ሰላም ክቡራት ሰማዕትና፣ ከመይ ቀኒኹም? ሰላምን ጥዕናን ክኾነልኩም እናተመነኹ፣ ከምቲ ልሙድ ምሳኹም ዘለኹ ፌበን እየ። እምበኣርከስ ንሎሚ እውን ራብዓይ ክፋል ዛንታ እቲኣ ከብድኻ ትበልዕ ጓል ሄዋን ፌበን ሒዝናልኩም መጺና ኣለና። ቅድሚኡ ግን ካብ ዝሓለፈ ውሑድ ከዘኻኽረኩም። ቴድሮስ ኣደይ ገነት ሃለዋተን ኣጥፊኤን ወዲቐን ምስ ጸንሕኦ ከም ዝሰንበደን፣ ፌበን ኣብ ደሓን ኩነታት ከም ዝነበረትን፣ ኣደይ ኤልሳ ብጓለን ተሻቒለን ናብ እንዳ ኣደይ ገነት ገዛ ከም ዝኸዳን፣ ንጓለን ረኺበን ገዝአን ከም ዝተመልሳን፣ ፌበን ኣብ ደሓን ኩነታት ስለ ዝነበረት፣ ሓካይም ናብ ገዛኣ ክትከይድ ከም ዘለዋ ከም ዝነገርዋን፣ ዮናስ ናብ እንዳ ኣደይ ገነት ገዛ ደሃይ ፌበን ንኽፈልጥ ከም ዝኸደ፣ ሄለን ምስኡ እናተዛረበት እንከላ ከይረኣየቶ ተመን ረጊጻ ከም ዝነኸሳን ተኸታቲልና ኔርና። ራብዓይ ክፋል እንታይ ሒዛትልና ክትመጽእ ሓቢርና ንከታተል። ዮናስ ብኽቱር ስንባደ፣ "ውይ ኣነ ሓፍተይ!" ኢሉ ነቲ ኣብ ኣፍ ደገ ገበላ ተመሳቒሉ ዝነበረ ኣእዋም ብምዝላል ናብ ሄለን ቀሪቡ፣ ካብ ስሪኡ ቁልፊ ፈቲሑ ንእግራ ኣሲሩ ኣብ ዝባኑ ሰቒሉ ናብቲአን ልዕሊ ሓኪም ኮይነን ንዘዝተነኸሱ ብኣራዊት መርዚ ዘውፅኣሎም ዝነበራ ዓይንኽን ትደፈን ዝብል እውን ዘይብለን ኣብ ዝባኑ ሓዚሉ ዘብዘብ እናበለ ናብ ኣዲኡ ሒዝዋ ደርገፍገፍ እናበለ ጉዕዞኡ ጀመረ። ኣቦይ ኣስመላሽ ማለት ኣቦኡ ንዮናስ ኣደይ ረጋሽ ከም ዝዓረፋ ምስ ሰምዑ ናብቲ ናይ ሓዘን ዳስ ተተኺልዎ ዝነበረ ብምኻድ ከምዚ ብምባል ወየ ክብሉ ኣልቀሱለን። ወየ፣ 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 ኣንትና ረጋሸይ ጸዋሪት ኩሉ ኣውራ፣ ለዋህ ኔርክን ካብ ኩሉ ፍጡራ። ንደፋር ትገንሓ ብፍቕሪ ትዑራ፣ ከብድኽን ብጥምዩ ፍቕሪ ትድረራ። ጠሊምክን እምበኣር ኣረጋሸይ ኣውራ፣ በላስከ ኺዳ ኣብ ሰማይ ክበራ፣ ኣብዝስ ክትዝከራ ኢኽን ይኣትወልክን ሓደራ። ወየ፣ ወየ፣ ወየ። እናበሉ ሓዘኖም ብምግላጽ፣ ነቲኦም ሓዘንተኛታት ናይ መጸናንዒ ቃል ነጊሮም ንገዝኦም ተመልሱ። ናብቲ ገበልኦም እናኣተዉ ድማ፣ "ስድራና ኣለኹም ዶ?" ክብሉ ኣድመጹ። ኣደይ ምሕረት፣ "እወ ኣለና፣ እተዉ። በየን በየን ደኣልኩም ሽርብ ኢልኩም ኣምሲኹም? ካን በቃ እዛ ቡነይ ከይሰተኹዋ ከምሲ?" ክብላ መለሳሎም። ኣቦይ ኣስመላሽ፣ "ኣይ በቲ ግራውቲ ምስ ጸናሕኩ እንዴ፣ ኣብኡ ከለኹ ድማ ናብቲ እንዳ ሓዘን እልየ ጸኒሐ" ኢሎም መለሱለን። "ኣይ፣ ብኡ እንተ ጸኒሕኩምሲ ሓቅኹም ኢኹም" ክብላ ካብቲ ጊባቦአን ፍርቂ ጎጎ ቅጫ ብምምጻእ ኣብቲ መብልዒ ቁርሲ ገይረን፣ "እንኩም በሉ እስከ ቁረሱልና" ኢለን ሃብኦም። ፌበን ብቃሬዛ ተጼራ ኣብ ልዕሊ እቲኦም መንእሰያት እንከላ፣ ካብቲ ማእከል ዓዲ ብርቱዕ ጓይላ ምስ ሰምዐት፣ "ኣንታ ክብሮም ሓወይ፣ ኣብዚ ማእከል ዓዲሲ ጓይላ ድየ ዝሰምዕ ዘለኹ ወላ እዝነይ እዩ?" ክትብል ሓተተቶ። ቢንያም ቅድሚ ክብሮም ምምላሱ ትቕብል ኣቢሉ፣ "እወ ሓቅኺ፣ ኣይፈለጥክን ዲኺ ደኣ? ኣይ በኽሪ ወደን እንድየን ዘመርዕዋ ዘለዋ ኣደይ ሃንሱ" ክብል መለሰላ። ክብሮም በቲ ፌበን ሓፍቱ ኣብ ልዕሊ ሰብ ተጼራ ትኸይድ ከም ዘላ ዘንጊዓ፣ ብዛዕባ ጓይላ ዝተዛረበቶ ዘረባ ብውሽጡ ሕርር እናበሎ፣ መታን ነቲኦም መንእሰያት ኣብ ውሽጦም ዝኾነ ዓይነት ስምዒት ንኸይስምዖም ኢሉ፣ ኣየ ፌበን ሓፍተይ፣ ከረን ምዃንኩ እኮ እየ ዝፈትወኪ ኢሉ ድሕሪ ምምላሱ፣ ኣብቲ ኣፍ ደገ ገበላ ስለ ዝበጽሑ፣ ንዓስከ ሳሚ ዓርከይ፣ ቅድሜና ከይድካ እቲ ኣፍ ደገ ርሕዎ። ሕራይ ገባር ዓርከይ ኢሉ ሳሚ ብጉያ ብቕድሚኦም ሓሊፉ፣ ነቲ ናብ ክልተ መንደቕ ተመሳቒሉ ዝነበረ ኣእዋም ብምእላይ ከፊቱ ተቐበሎም። ኣደይ ገነት ደድሕሪኦም ብምእታው፣ ወይዞም ደቀይ፣ ኣንታ ደንጊየኩም ዶ? ኢለን ገና ድኻመን ከየናገፋ ታኒካ ማይ ብምስታይ ጎረሮአን ድሕሪ ምጥላል፣ ናብቲ ውሽጢ ውሻጠን ኣትየን። ኣይ፣ ኣንታ እንታይ ደኣ ክቕርበሎም ሕጂ? ክብላ ነቲ ለዊሰን ዝገደፍኦ ቢሑቕ ናብቲ መልወሲ ገጸን ሃሰስ በላ። ጣይተአን ተሰንኪቱ፣ ጸብሐን ተሰሪሑ ምስ ጸንሐን፣ ዋይ፣ ዘሄለን ጓለይሲ ኩሉ ሰራሪሓቶ እምበር ከይዳ? ዋይ፣ ሕጂስ እሞ ዘሰክፍ የብለይን፣ ጊባዊ መላሊአ ክቐርበሎም ኢለን እንጀራ ቀሪበን፣ ንዑ በሉ ዞም ደቀይ ንዑ፣ ንዑ ቅርብ ቅርብ ንበል እሞ እንጀራ ክንበልዕ ኢለን ተዛረብኦም። ክብሮምን እቶም መንእሰያትን ሕራይ ሕራይ ክብሉ የእዳዎም ብማይ ተሓጺቦም ናብቲ መኣዲ ከበቡ። ኣቦይ ኣስመላሽ ቡኖም እናሰተዩ ከለዉ፣ ኣንቲ እዞም ቆልዑ እምበር ዶ ከለዉ እዮም? ይሪኦም የለኹን ክብሉ ተዛረብወን። ዋይ፣ እቲ መርከብ እኳ ነቲአን ጥሪት ከዳርተን እየ ይብል ነይሩ። እንተ እቲ ዮናስ ግን ኢለን ዘረብአን ከይወድኣ፣ ዮናስ ንሄለን ኣብ ዝባኑ ሓዚሉ፣ ኣደ! ኣደ! እናበለ ናብ ውሽጢ ገዝኦም ኣተወ። ኣደይ ምሕረት ብብርቱዕ ስንባደ፣ ወይ ኣነ ጓለይ! ኣንታ ተመን ድዩ ነኺስዋ? ክብላ ሓተትኦ። ኣቦይ ኣስመላሽ፣ ኣንቲ ንዒ እስከ ቀልጥፊ፣ ንዒ ኺዲ ተፋወስኪ ኣምጽእዮ፣ ንሱ እዩ ዝኸውን ዝርጉም ተመን። ድሕሪ ምባሎም፣ ዮናስን ኣቡኡን ንሄለን ናብቲ ቆርበት ናይ ብዕራይ ተነጺፉ ዝነበረ ንእዲ ቀስ ኣቢሎም ድሕሪ ኮፍ ምባሎም፣ ኣንቲ ደወ ተመን እዩ ነኺስዋ፣ ቀልጥፊ እንዶ ግዳ ግዜ ትብልዒ፣ ነዊሓ ገይራ ካብ ዝነኽሳ፣ ክብል ነዲኡ መለሰለን። ኣደይ ገነት፣ ክብሮም ወደይ፣ እንጀራ ወዲእኹም ዲኹም? እንጀራ ዶ ክውስኸልኩም? ኢለን ካብቲ ጊባቦአን እንጀራ ብምምጻእ ናብ ጥቕኦም ብምቕራብ እንጀራ ንኽውስኻሎም የእዳወን ኣወጣወጣ። እቶም መንእሰያት ግን፣ ኖ፣ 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 በቃ፣ በቃ፣ ኣደይ ገነት ጸጊብና፣ በቃ ኢሎም በብዘለውዎ ብድድ ብድድ በሉ። ክብሮም፣ ኣንታ ሳሚ፣ ብንያም፣ ኣንጎሶም፣ ንዓኹም እንዴ ኣንታ ዘይትበልዑ ክብል መለሰሎም። እቶም መንእሰያት ናይቲ ዓዲ ግን፣ ኣንታ ክብሮም ዓርከይ፣ ተሰኪፍና ኢልካና? ኣይ ጸጊብና እምበር ኣበይ ገዲፍናዮ? የግዳስ ቀልጥፍ ብላዕ እሞ ከይመሰየ ከሎ ኣብዚኣ ጓይላ ትጽውት ትጽውት ኣቢልና ሻዕ ኢልና ገዛና ክንምለስ ክብሉ መለስሉ። ክብሮም፣ ክላእ ምብላዕ ግዳ እንታይ በሊዕኹም? የግዳስ ጌና እንድዩ ኸኣ ዘሎ እዚ ግዜ፣ ቁሩብ የዕሪፍና ዘይንኸይድ? ክብል መለሰሎም። ቢንያም ዓርኩ፣ ኣንታ እንታይ ገና ክኸውን ደኣ? ሰዓት 11 እኮ እዩ ኮይኑ ዘሎ። ቀልጥፉ እንዶ ግዳ ከይመሰየ ከሎ ትጽውት ትጽውት ኣቢልና ሻዕ ኢልና ገዛና ክንምለስ። ክብሮም ተቐብል ኣቢሉ፣ ወዲ ኣይተኸ፣ ኣንታ ወጊሑ ደኣ እሞ ዘይትብለኒ? ኢሉ ካብቲ ተቐሪብሉ ዝነበረ መኣዲ ብድድ ብምባል የእዳዉ ብማይ ተሓጺቡ፣ ኦይ፣ በሉ ንዑናይ እስከ ብምባል ነዲኡ፣ ኣደ፣ በሊ እስከ ኣብዚ ጓይላ ቅርዓት ዓዲ ቁሩብ ተጻዊትና ሽዑ ኢልና ገዛና ክንመጽእ ኢና ኢሉ ተዛረበን። ኣደይ ገነት፣ ኣንታ ሎምሲ ደኺምኩም ደይኮንኩምን ኢኹም? በስመኣም ኢልኩም ዘይትድቅሱ ኢኹም ደቀይ ኢለን መለሳሎም። ሳሚ፣ ኣንትን ኣደይ ገነት፣ እንታይ ክንሰርሕ ምስ ወዓልና ኢና ክንደክም እሞ? ብዝኾነ ግን ቅልጥፍ ኢልና ክንምለስ ኢና፣ ኣይትሻቐላ ክብል ብልኡም ቃላት ገይሩ መለሰለን። ኣደይ ገነት፣ ዋይ፣ ኣንታ ሳሚ ወደይ፣ ኣነስ ደኺምኩም ኢኹም ኢለ እምበር፣ ተዘይደኺምኩም ደኣ ደሓን ኪዱ። እሾኽ ኣይውጋእኹም ዞም ደቀይ። ግን ጥንቅቕ በሉ ኢኹም ዞም ደቀይ፣ ካብዚ ባእሲ ወዲ ባእሲ ከይትበኣሱ ሓደራኹም ዞም ደቀይ ኢለን መሪቐን ኣፋነውኦም። ክብሮምን እቲኦም መንእሰያትን ኣሜን፣ ኣሜን፣ ኣሜን ኣደ ብምባል ኣይንበኣስን ኢና ኸኣ ኢሎም ድሕሪ ምምላስ ኣባትሮም ሒዞም ተመራሪሖም ጉዕዞኦም ጀመሩ። ዮናስ ስድርኡ ከም ዝደቀሱ ምስ ኣረጋገጸ፣ ናብታ የዒንታ ሰለምለም እናበለት ኣብ ትንእዶም ኮይና ናብ ርሑቕ ሓሳባት ጌሻ ዝነበረት ሄለን ቅርብ ኢሉ ብትሑት ድምጺ፣ "ሄለን ሓፍተይ፣ ኣነ ናብ ጓይላ እንድየ ዝኸይድ ዘለኹ፣ ገዛና እንድሕር ተሲኦም ክሸይን ወጺ በልዮም ኢኺ" ክብል ተዛሪብዋ። ሰላሕ እናበለ ካብቲ ገዛ ወጺኡ ናብ ጓይላ ኸደ። ሄለን ናይ ምልክት ሕራይ ዘስምዕ ርእሳ ብምንቕናቕ ግብረ መልሲ ድሕሪ ምሃባ፣ ናብቲ ኣቋሪጻቶ ዝነበረት ሓሳባ ተመለሰት። ፌበን ካብቲ ምስ ኣደይ ገነት ደቂሳትሉ ዝነበረት ንእዲ ብምትንሳእ፣ ኣደይ ገነት ኣመና ብድኻም ተጠቒዐን ስለ ዝነበራ እየን መስለኒ፣ ኣብቲ ንእዲ ጉንቡሕ ምስ በላ ሽዑ እየን ድቃስ ወሲድወን። ነዚ ዝፈለጠት ፌበን ካብቲ ደቂሳትሉ ዝነበረት ንእዲ ቀስ ኢላ ወረደት። ራብዓይ ክፋል ዛንታ እቲኣ ከብድኻ ትበልዕ ጓል ሄዋን ፌበን ኣብዚ ዝፍጸም። ሓምሻይ ክፋል ይቕጽል። እምበኣርከስ ፍቱዋት ሰማዕትና፣ እንተፈቲኹማ ላይክ፣ ሼር፣ ኮመንት ኣይትብቀቑ። ቤተሰብ ናይዚ ቻነል ንምዃን ሳብስክራይብ ኣይትረስዑ። ጠጥዑሙ ንዓኹም።